አትናቴዎስ መስቀሎስ ተባዕደ ያስቆሮስ ብፁዓን ሐዋርያት ቀዳሞት ሲኖዶስ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣዕፊሮም ዲያብሎስ ተዋህዶ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በመጀመሪያ ልዑለ ባሕሪ ቅዱስ እግዚአብሔር አምላኽና ክሳብ ዝዕለት እዚ ስለ ዝሓለወና ዕድመ ንንስሓ ስለ ዝሃበና ንዓና ነዞም ሓጣን ምጻድቃን ፀሓይ እንዳብረቐ ዝናብ እንዳዝነበ ስለ ዝጓሰየና ስሙ ንዘላለም ዓለም ዝኸበረን ዝተመስገነን ይኹን አሜን። እግዚአብሔር አምላኽና ስሙ ብልሳን ኩሎም ፍጥረታቱ ይኽበር ይመስገን። እመብርሃን ወላዲተ አምላኽ ቅድስት ድንግል ማርያም ቅድሚ እግዚአብሔር አምላኽ ጸጋ ረኺባ ቅድሚ እግዚአብሔር አምላኽ ሞገስ ረኺባ ወላዲተ አምላኽ ንምዃን በቂዓ እሞ ወላዲተ ምሕረት መቕረዲተ መዓዝ ዝኾነት እመብርሃን ቅድስት ድንግል ማርያም ናይ ጸጋ ምስጋና ይብጻሕያ። ቅዱሳን መላእክት ኩሎም ቅዱሳን አቦታት ከከም እግዚአብሔር አምላኽ ዘኽበሮም መጠን ናይ ጸጋ ምስጋና ንዕኦም ይኹን። ሕራይ እምበኣር ሎሚ ከም ፍቓድ እግዚአብሔር አምላኽ እንዘራረበሉ ብዛዕባ ብቋንቋታት ምዝራብ ዝብል ክኸውን እዩ። እዚ ብመሰረቱ ኣብ ግብረ ሐዋርያት ምዕራፍ 2 ካብ ፍቕዲ 1 ጀሚሩ ዘሎ ቃል መበገሲ እዩ። ካብ ትንሳኤ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ መበል 50 መዓልቲ ካብ ዕርገት ጎይታና ድማ ኣብ መበል 10 መዓልቲ መንፈስ ቅዱስ ብኣምሳል ሓዊ ልሳናት ብህበብላ ንፋስ ተገሊጹ ኣብ ልዕሊ 120 ቤተሰብ እግዚአብሔር አምላኽ ኣብ ጽርሐ ጽዮን ቅድስት ኣብ ኢየሩሳሌም ከም ዝወረደ ሉቃስ ወንጌላዊ ኣብ ግብረ ሐዋርያት ምዕራፉ ጽሒፍልና ኣሎ። ብዛዕባ እዚ እውን ኣብቲ ዝሓለፈ ርኢናዮ ስለ ዘለና ናብኡ ተመሊስና እቶም ዘይረኣናዮ ወይ ድማ ዘይሰማዕናዮ ክንሰምዖ ንኽእል ኢና። ንሕጂ ግና መበገሲ ግብረ ሐዋርያት ምዕራፍ 2 ኮይኑ ብዛዕባ ብቋንቋታት ምዝራብ ዝብል ከም ፍቓድ እግዚአብሔር አምላኽ ክርአ ሰባት ንሓድሕዶም ዝረኣድእሉ ኣብ ዕለታዊ ናብራ ደቂ ሰባት ከዓ ኣዝዩ ኣገዳሲ ካብ ዝኾነ ሓደ ቋንቋ እዩ። ድሌታት ናይ ደቂ ሰባት ሓድሕዳዊ ምድግጋፍ ካልእ ዝሓለፈ ዘሎ ህልው ዝረኣድእሉ ነገር እዚ ወይ ድማ መረኣድኢ ቋንቋ እዩ። ብዘይ ቋንቋ ዓለም ብምልእታት ይትረፍ ሓደ ምስ ሓደ እውን ክረዳእን ዘድልዮ ክሕልፍን ክረክብን ኣይክእልን እዩ። እዚ ኩላትና ንፈልጦ ነገር እዩ። ቀዳሞት ሰባት ሓደ ዝቋንቆኦም በቲ ሓንቲ ቋንቋ ሓደ ሓሳብ ብምሕሳብ ይራዱ ከም ዝነበሩ ቅዱስ መጽሓፍ ይነግረና። ኦሪት ዘፍጥረት ምዕራፍ 11 ካብ ፍቕዲ 1 ክፍኣትን ሓጢኣትን ክገብሩ ምጀመሩ ግና እግዚአብሔር ካብታ ዝጥቀሙላ ዝነበሩ ዝራዱላ ዝነበሩ ሓንቲ ቋንቋ ናብ ብዙሕ ዝዓይነቱ ቋንቋታት ከም ዝደባለቐን ሰባት ከዓ በበይኑ ዝኾነ ቋንቋታት ክዛረቡ ስለ ጀመሩ እቲ ሓደ ነቲ ሓደ ፈጺሙ ክረድኦ ብዘይምኽኣሉ እቲዮም ሓደ ቋንቋ ክዛረቡ ዝኽእሉ እንዳተሰማምዑ ናብ ኩሉ ዓለም ፋሕ ከም ዝበሉ እዚ እውን ኣብ ኦሪት ዘፍጥረት ምዕራፍ 11 ካብ ፍቕዲ 7 ክሳብ ፍቕዲ 8 ተመዝጊቡ ንረኽቦ ኢና። ብዛዕባ ቋንቋታት ክዛረብ ከሎ ብርሃን ዓለም ቅዱስ ጳውሎስ ከምዚ ይብል ኣብ ዓለም ኢሉ ቅዱስ ጳውሎስ ኣብ ዓለም በበይኑ ዝኾነ ብዙሕ ቋንቋታት ኣሎ፣ ትርጉም ዘይብሉ ቋንቋ ግና የልቦን። ቀዳማይ ቆሮንቶስ ምዕራፍ 14 ፍቕዲ 10 እዚ ክብል ዝከሎ ብርሃን ዓለም ቅዱስ ጳውሎስ ብዛዕባ ብዙሕነት ናይ ቋንቋታት ክዛረብ ከሎ እዩ። ልዕሊ ኢሉ ግና ከምቲ ኣብ ታሪክ መጽሓፍ ቅዱስ ተጻሒፉ ዘሎ እቲ በዓል ሓደ ቋንቋ ምስቲ በዓል ካልእ ቋንቋ እንተተዛረበ ከምኡ ከዓ እቲ ዝዛረብ ሰብ ትርጉም ናይቲ ዝዛረቦ ዘሎ ቋንቋ ዘይፈልጥ እንተኾነ ዝጠቕሞ ከም ዘይብሉ ገሊጹ ኣሎ። እዚ ማለት ሰባት ምስ ከምኣቶም ዝኣመሰሉ ሰባት ክዛረቡ ከለዉ ዝዛረብዎ ቋንቋ ኩሉ ምትርጓም ክኽእሉ ከም ዘለዎም ብርሃን ዓለም ቅዱስ ጳውሎስ ኣብዚ ቀዳማይ ቆሮንቶስ ምዕራፍ 14 ገሊጹልና ዝርከብ። ብዝያዳ ኣብቲ ምዕራፍ ከድና ዝርዝር ነንብቦ። እዚ እንተዘይከኣሉ ግና ኢሉ ንሳቶም ክዛረቡ ከለዉ ነቲ ቋንቋ ናይ ምትርጓም ጸጋ ዘለዎ ሰብ ኣብ ጎኖም ክህሉ ግድን እዩ። ካብዚ ሓሊፉ ሰማዕቱ ዘይርድእዎ እቲ ተዛራባይ ኣካል እውን ዘይትርጉሞ ቋንቋ ምዝራብ እንትርፎ ድኻም ካልእ ትርጉም ዘለዎ ወይ ድማ ትርጉም ክህልዎ ኣይክእልን። ምሩፅ ኣቕሓ ዝተሰመየ ብርሃን ዓለም ቅዱስ ጳውሎስ እምበኣርሲ በበይኑ ዝኾነ ብዙሕ ዓይነት ውህበት ኣሎ፣ መንፈስ ቅዱስ ግና ሓደ ንሱ እዩ።
በብዓይነቱ አገልግሎት አሎ ጎይታ ግና ሓደ ንሱ እዩ በብዓይነቱ ተግባራት አሎ እቲ ኣብ ኩላቶም ኩሉ ዝገብር አምላክ ግና ሓደ ንሱ እዩ ምግላጽ መንፈስ ቅዱስ ንጥቕሚ ብዙሓት ንነፍስ ወከፍ ይወሃቦ እዩ ምግላጽ መንፈስ ቅዱስ ንጥቕሚ ብዙሓት ንነፍስ ወከፍ ይወሃቦ እዩ ንሓደ ብመንፈስ ቃል ጥበብ ይወሃቦ ነቲ ሓደ ከዓ በት መንፈስ እቲ ቃል ፍልጠት ይወሃቦ ንሓደ በት ሓደ መንፈስ እምነት ንሓደ ድማ በት ሓደ መንፈስ እቲ ናይ ምፍዋስ ውህበት ይወሃቦ ንሓደ ተኣምራት ንምግባር ነቲ ሓደ ድማ ትንቢት ናይ ምዝራብ ነቲ ሓደ እውን መናፍስቲ ንምውፃእ ነቲ ሓደ ከዓ በበይኑ ዓይነት ቋንቋታት ንምዝራብ ነቲ ሓደ ድማ ቋንቋታት ንምትርጓም ሓይሊ ይወሃቦ እዚ ኩሉ ከዓ ንሱ እቲ ሓደ መንፈስ ቅዱስ ከም ዝደለዮ ገይሩ ነፍስ ወከፍ ንግዲኡ እንዳመቐለ እዩ ዝገብሮ ቀዳማይ ቆሮንቶስ ምዕራፍ 12 ካብ 4 ክሳብ 11 ክብል ብርሃን ዓለም ቅዱስ ጳውሎስ ስለ ውህበታት መንፈስ ቅዱስ ይዛረብ ነዚ ኩሉ ውህበት ዝህብ ሓደ መንፈስ ቅዱስ እዩ ስለዚ ካብ መንፈስ ቅዱስ ዝወሃብ ጸጋ ውህበት በብዓይነቱ ምዃኑ ምግንዛብ የድሊ እዩ ብቋንቋታት ምዝራብ እምበኣር ሓደ ካብቲ ናይ መንፈስ ቅዱስ ውህበታት እዩ ብርሃን ዓለም ቅዱስ ጳውሎስ እውን ኣብዚ ቀዳማይ ቆሮንቶስ ምዕራፍ 12 ካብ 4 ክሳብ 11 ገሊጽዎ ኣሎ ክዝንጋዕ ዘይግብኦ ግና መንፈስ ቅዱስ ብቋንቋታት ናይ ምዝራብ ጸጋ ዝሃበ ሰብ ቋንቋታት ናይ ምዝርጋም ጸጋ ክወሃቦ ክጽሊ ይግብኦ እዩ ብዙሓት ናይ ቅዱስ ቤተ ክርስቲያን ኣቦታት ኣብ ዘይፈልጦ ሃገርን ህዝብን ከይዶም ብዘይ ዓበይሎ ቋንቋታት ምሂሮምን ስርዓት ቅዱስ ቤተ ክርስቲያን ሰሪዖምን እዮም እዚ ከዓ ገሊኣቶም ከምቶም ቤተሰብ እግዚኣብሔር ተሰሚዩ ቅዱሳን ሃዋርያትን 72 ኣርድእትን ኣብ ልዕሊ ቋንቋ ዓዶም 71 ቋንቋታት ተገሊጹሎም ካብ መላእ ዓለም ናብ ኢየሩሳሌም ዝተኣከቡን ካብኡ ንድሓር ኣብ ዝኸድዎ ዓዲ ብዕለተ ምሁራን መንፈስ ቅዱስ ተቐበልዎ ብቋንቋታት ናይ ምዝራብ ጸጋ ገይሮም ይምህሩን ይምዕድን ነይሮም እዮም ገሊኦም ከዓ ኣብ ዝኣተዎ ዓዲ ምስ በጽሑ ባዕሉ መንፈስ ቅዱስ ናይቲ ሓደ ቋንቋ ነቲ ካልእ ገሊጹ ክዘራረቡን ከም ዝራድኡን ይገብሮም ነይሩ እዩ ብርሃን ዓለም ቅዱስ ጳውሎስ ገሊጹ ከም ዘሎ ብቋንቋታት ናይ ምዝራብ ጸጋ ንኹሉ ሰብ ዝተዋህበ ዘይምዃኑ ግልጽ እዩ ንኹሉ ጸጋታት ዝዕድል ከም ተቐዲምና ዝረኣናዮ ሓደ መንፈስ ቅዱስ እዩ ንዝተፈላለዩ ሰባት ከዓ ዝተፈላለየ ጸጋ ይዕድል ብቋንቋታት ናይ ምዝራብ ጸጋ ሓደ ካብቶም ብመንፈስ ቅዱስ ዝወሃቡ ብዙሓት ጸጋታት ክኸውን ከሎ ንዝተፈላለዩ ሰባት ከዓ ይወሃብ እምበኣር ከስ ንስኻትኩም ሰብነት ናይ ክርስቶስ ኢኹም ነፍሲ ወከፍኩም ከዓ ኣካላቱ ኢኹም ኣምላኽ ከዓ ኣብታ ቤተ ክርስቲያን ብመጀመርታ ሃዋርያት ካልኣይ ነቢያት ሳልሳይ መምህራን ድሓር ድማ ተኣምራት ዝገብሩ ናይ ምፍዋስ ውህበት ዘለዎም ዝሕግዙ ዘመሓድሩ በብዓይነቱ ቋንቋታት ዝዛረቡ ሰርዐ ኩላቶም ሃዋርያት እዮም ኩላቶም ነቢያት እዮም ኩላቶም መምህራን እዮም ኩላቶም ገበርቲ ተኣምራት እዮም ኩላቶም ውህበት ምፍዋስ ዘለዎም እዮም ኩላቶም ቋንቋታት ይዛረቡ እዮም ኩላቶም ይትርጉሙ እዮም ቀዳማይ ቆሮንቶስ ምዕራፍ 12 ፍቅዲ 27 ክሳብ ፍቅዲ 30 ኣብዚ ብርሃን ዓለም ቅዱስ ጳውሎስ እንታይ ኢሉ እዚ ልዕሊ ኩሉ ዝተገልጸ መንፈስ ቅዱስ ንቤተ ክርስቲያን ዝሃበ ሃብቲ እዩ ኣብ ውሽጢ ቤተ ክርስቲያን ንኣገልግሎት እዚ ኩሉ ውህበታት ናይ መንፈስ ቅዱስ ኣሎ ግና እቲ ሓደ ካልእ ነቲ ሓደ ከዓ ካልእ እቲ ሓደ ዝኾነ መንፈስ ቅዱስ ጸጋ ሂቦን ከም ዘሎ እዩ ብርሃን ዓለም ቅዱስ ጳውሎስ እንዳሓተተ ክምልስ ጸንሐ ኣብዚ ክሪኦ ጸንሕና ኣብ ቀዳማይ ቆሮንቶስ ምዕራፍ 12 ፍቅዲ 27 ክሳብ ፍቅዲ 30 መጀመርታ ብቋንቋታት ምዝራብ ንኹሉ ሰብ ዝተዋህበ ይኮነን ብኻልኣይ ከዓ ብቋንቋታት ምዝራብ ንቤተ ክርስቲያን ንምህናጽ እዩ ምክንያቱ ካብ ትንሳኤ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናብ መበል 50 መዓልቲ ካብ ዕርገት ጎይታ ድማ ኣብ መበል 10 መዓልቲ መንፈስ ቅዱስ ናብቶም 120 ቤተሰብ እግዚኣብሔር ኣምላኽ ዝወረደ ብኩሉ ዓይነት ቋንቋታት ናይ ምዝራብ ጸጋ ድማ ዝሃቦም መሰረታዊ ዕላማ ንቤተ ክርስቲያን ንምህናጽ እዩ ከምቲ ኣብ ቀዳማይ ቆሮንቶስ ምዕራፍ 14 ተገሊጹ ዘሎ ብቋንቋታት ምዝራብ መሰረታዊ ዕላማ ንቤተ ክርስቲያን ንምህናጽ እዩ እዚ ክበሃል ከሎ ከዓ መንፈስ ቅዱስ ኣብ መጀመርታ ስብከተ ወንጌል ብቋንቋታት ምዝራብ ኣገዳሲ ስለ ዝነበረ ቅዱሳን ሃዋርያት ከዓ በታ ዘዕቤቶም በቲ ዝዛረቦ ዝነበሩ ናይ ዓዶም ቋንቋ ልሳኖም ዘጸይሉ ቋንቋ ንዓለም ብምልእታ ክበጽሕዋን ክሰብኳን ስለ ዘይክእሉ ናይ ክርስቶስ ብርሃናዊ ወንጌል ንምብጻሕ ብቋንቋታት ናይ ምዝራብ ጸጋ መንፈስ ቅዱስ ዓደሎም በዚ ዝዓደሎም ውህበት ከዓ እታ ቤተ ክርስቲያን ተሃንጸት በዓለ መንፈስ ቅዱስ ምውራድ መንፈስ ቅዱስ ናይ ቤተ ክርስቲያን ልደት እናተባህለ ዝጽዋዕ ድማ በዚ ምክንያት እዚ እዩ
بحد معلت كان بسبكة لك حوارات قدس بطرس لعلي 3000 زاخل سبات ناب قدس هايمانوت كم زاتو كريستيان كم زخونو قبر حوارات معرف كلتك افقدي 41 تصحيف لنا له ازي زرينا انت ايو مسرتاو علامه بقانقاتات ناي مزراب منفس قدس بقانقاتات ناي مزراب صقا زعدلل مخنيات نقدس بيت كريستيان نمهناص نبيت كريستيان نمهناص ህዝቢ ዓለም ድማ በተዝርድኡ ቋንቋ ሰቢካ ብርሃናዊ ወንጌል ናይ ክርስቶስ ከም ዝኣምኑ ጌርካ ዘላለማዊ ህይወት ንምውራስ እዩ ካልእ ብቋንቋታት ዝዛረብ ኩሉ ምትርጓም ይግባእ እዩ ቅዱስ ጳውሎስ ተርጓምን ተዘየለ ግና እቲ ብቋንቋታት ዝዛረብ ኣፍታ ቤተ ክርስቲያን ስቕ ይበል ንርእሱን ንኣምላኽን ግና ይዛረብ ደኣ ይብል ቀዳማይ ቆሮንቶስ ምዕራፍ 14:28 بوانقاتات مزراب نهنصت بيت كريستيان مخانو اب قداماي قرنطوس معرف 14:5 قليص له برهان عالم قدس باولس قصيل خا برهان عالم قدس باولس انت يبل اتي هو زيبلو كم اني انبلتا وي مسنقو زامسله زدمص نغرات فلي زخن قانا انت زيد هاي اتي بانبلتا وي بمسنقو استقانه كم غير يفلط ملخاتك زي فل الدمص انت دحي منينو قسلف كم خا نسخاتكم بقانقاتات زيردع نجر انت تزاربكم من كردو يخيل مسنفاس كم ززارب يخم قداماي قرنطوس معرف 14 كفر 7 كسافر 9 دحرم بالو برهان عالم قدس باولس ترغامي ابزي بلو بقانقاتات مزراف كم زي غبا كنغر كلخا زخونه يكون ود بيت كريستيان بقانقاتات ناي مزراف صقا لنيلو اب بيت كريستيان استاقوا سبات زي سمعون زي ردون كم خا نتي استزارون زمهارون ترجمه ابزي بالغزيان بوتان كزارب كم زي بالزغلص ناي قدسان حواريات تمرتي نزقال زي ወይ ድማ نزقال ناي قدسان حواريات تحيسو انت تزاربن انت مهارن ون فري ركوبني رانال قدس باولس ون نهو كم ان امبلتا ወይ ድማ መሰንቆ ዝኣመሰለ ዘድምጽ ነገራት ፍሊ ዝኾነ ቃና እንተ ዘየድ ሃይ እቲ ብእምብልታ ወይ ድማ ብመሰንቆ ዝተቃነ ከመይ ገር ይፍለጥ ملخات كزي فلو الدمز انت هاي منينو قسلف كم خان سخاتكم بقانقاتا زيردع نجر انت تزاربكم من كردو يخل مس نفاس كم ززارب ايخو زبالا برهان زبالا قدس باولس حدا سو دما قانقا يخل يلو قانقا يفلط يلو نتم سمعوا سبات ترغمو زيردو انت خوينو ززارو زلو قانقا زيفلطو انت خوينو ወይ ድማ ነቲ ተዛረቡ ቋንቋ ክትርጉመሎም ዘይክእል ተኮይኑ ወይ ወን ተርጓማ ጎና ቀሚጥ ዝዛረብ እንትራ ዘይኮይን ሰብዚ ስቕ ይበል ኢሉ ብርሃን ዓለም ቅዱስ ጳውሎስ ስቕ ይብልና ኢሉ እንትራ ዝነገራት ዝገይሩ ግና ከም ተቀዲም ብርሃን ዓለም ቅዱስ ጳውሎስ ዝበሎ ምስ ነፋስ ከም ዝራብ ኢኹም ትርጉም ድማ ኣይሂብን ምክንያቱ ኣብዘይ ሰምዕዎን ዘይርድዎን ዓዲ ኸይሉ ብካልእ ቋንቋ እንተ ተዛረበ ድኻም እምበር ነቶም ሰባዕቱ ዘርብሖም ምንም ነገር የብሉን الزمن تخيكوني خا قدس باولوس يبل كبل تأزاز زم حلالفه قدم يلون ابز معرف زي ابز لعلي نازر انا يمعرف بقانقاتات الزارب نابلا خنبرن سبا يكون الزارب زستوعل دم حدا كايلون كبل اب قداي قرنطس معرف 14 فرقلت تصحيف له بعلت مورار منفس قدس بقار نقدسان حواريات بني عالم قانقاتات كزاربو صقا زعدلم اون سمعتهم ترديهم من سمعهم نتينا كريستوس قال نقبل وي اغبر حواريات معرف كلته كافقد حدا صحيفه خمزول انت ارينا انتي يزبن بتعلتتي بزحات سبات كاف استفلالي سفرا كاف استفلالي بوتا بزح عينتو عنقا ززارو سبات تاكيو نبرو لك حوارات قدس بيتروس دما تنسيو ناي كريستوس وانجيل سبخلهم سلسم سبات انت عملهم قاليام سخيره ومنهم قاليام قعش وين ساتيون كلو خلو قاليام كا انه بتي زعبنا يو عنقا بتي ان زارو عنقا اندو يزارونا يلون اندابلو يزارو خمز نبرو اغبر حوارات معرف كل تسفير الله سلازم انت يزردانا بزي منفس قدس نقدسان حوارات بقانقاتات مزراب لسان زعدلهم سبات مزردو عنقا نتزارو عنقا وسمعوا سبات سلازلو قدسان حوارات نتزارو عنقا ترديومن زردو سبات نخخونو إلو منفس قدس عدل المغنيات بزيع اتم سمعوا زنور سبات كعب بقانقوم يسمعوا سلاز نبرو ببت زعبي قانقا قدس بيتروس يسوكم سلاز نبرو نتوم او تعكيوم زنور سبات بتزردوم بتسمعوا بتزعبي قانقا يسوكم سلاز نبرو لك حوارات قدس بيتروس 3000 اول سبات بتم عالتتيا تنسيحهم بتم عالتتيا كريستيان كونو يبل سلازي مبار منفس قدس بزعلت زي ودما بمعالتي موراد منفس قدوس نقدسان حواريات بنا عالم قانقا خزارو وصقا زعدو لمغنيات سمعتهم ترديهم من سمعهم نتناي كريستوس قال نقبل وي
ስለሰምዑውን ስለስተረድኡን በቲ ክሰምዑ ዝኽእሉ በቲ ዝዓበይሉ በቲ ዝዛረቡ ቋንቋ ሊቀ ሐዋርያት ቅዱስ ጴጥሮስ ተሲኡ ስለዝሰብኾን ከዓ 3000 ዝኣኽሉ ሰባት ብሓደ መዓልቲ ኣመኑ ይብል እቲ ቅዱስ ቃል ከምኡ እንተዘይኮኑ እሞ ቅዱሳን ሐዋርያት በታ ዝዓበይላ ቋንቋ ወይ ድማ በታ ናይ ዕብራይስጥ ወይ ድማ ብናይ እስራኤል ቋንቋ ገይሮም ምተዛረቡ እሞ እቶም ካብ ካልእ ክፍለ ዓለም ዝመፁ ሰባት ከዓ ንስብከቶም ሰሚዖም ናብ ክርስቶስ ኣይምተመልሱን ነይሮም ስለዚህ በዚ ዕለት እዚ ካብ ኩሉ ሃገራት ወይ ድማ ካብ ኩሉ ክፋላት ዓለም ተኣኪቦም ዝነበሩ ሰባት ሊቀ ሐዋርያት ቅዱስ ጴጥሮስ በቲ ሰምዑ ቋንቋ ስለዝሰበኾም እዮም 3000 ዝኣኽሉ ሰባት ብሓደ መዓልቲ ኣሚኖም ተነሲሖም ክርስቲያን ዝኾኑ መንፈስ ቅዱስ መሰረታዊ ዕላማ ቋንቋታት ዝዓደሎም ከዓ ሰባት በዝርድእዎን በዝሰምዕዎን ተሰቢኾም ናይ ክርስቶስ ወንጌል ኣሚኖም ናብ ክርስቶስ ንኽመፁ እዩ እዚ ተግባራዊ ዝኾነሉ ድማ በታ ዕለት እቲኣ ኮይኑ ክሳብ ምጽኣት ዓለም ከዓ እግዚአብሔር መንፈስ ቅዱስ ብኸምዚ ነገራት ከም ዝዓይ ቅዱስ መጽሓፍ ይነግረናይ ኣብ ቅዱስ መጽሓፍ ሰፊሩ ይርከብ ስለዚ መንፈስ ቅዱስ ብቋንቋታት ናይ ምዝራብ ጸጋ ስለ ዝዓደሎም ሐዋርያት ካብቲ ዕለት ጀሚሮም ኣብ ኩሉ ክፋላት ዓለም እንዳኸዱ በቲ ሰባት ክሰምዕዎ ዝኽእሉ ክርድእዎ ዝኽእሉ ቋንቋ እንዳሰበኹ ወንጌል ብስራት እንዳበሰሩ ናብ ክርስቶስ የምጽኦን ከም ዝነበሩ ናይ ቅዱስ ቤተ ክርስቲያን ታሪኽ እዩ መንፈስ ቅዱስ እንተዘይገብር ነይሩ ግና በታ ናይ እስራኤል ቋንቋ ጥራሕ ገይሮም ኣብ ዓለም ዘለዎ ሰብ ንኹሉ ክሰብክሉ ዝኽእሉ ትኽእሉ ኣይነበረን ስለዚ ቅዱስ ቤተ ክርስቲያን ስርዓት ዘለዋ እያ ከምቲ ዝተገልጸ ኣብ ዓለም ብዙሕ ቋንቋታት እኳ እንተሃለወ ትርጉም ዘይብሉ ቋንቋ ግና የልቦን ብርሃን ዓለም ቅዱስ ጳውሎስ እውን ነዚ ይገልጽ ዘሎ ከምቲ ዝተገልጸ ብቋንቋታት ናይ ምዝራብ ጸጋ ንመጀመርታ ግዜ ዝተዓደሉ ቅዱሳን ሐዋርያት እዮም እዚ ከዓ ኣብ ዓለም እንዳዘሩ ክምህሩ ኣብ ዝኽእሉሉ ግዜ ብሰንኪ ቋንቋ ናይቶም ዝበፅሖም ሰባት ዘይፍላጦም ናይ ክርስቶስ ወንጌል ከይተርፍ በቲ ሰምዕዎን ዝርድዎን ቋንቋ ንምምሃር ተባሂሉ እዩ ክብሪ ንስሙ ይኹን እግዚአብሔር በቲ ዝሃቦም ጸጋ ከዓ ወንጌል ንዓለም ሙሉእ ኣብፅሖምላ እዮም ብዙሕ ከዓ ኣፍርዮም እዮም ግብረ ሐዋርያት ምዕራፍ 10 ካብ ፍቕዲ 44 ክሳብ ፍቕዲ 47 ግብረ ሐዋርያት ምዕራፍ 11 ካብ ፍቕዲ 15 ብዕለተ ምውራድ መንፈስ ቅዱስ እውን እቶም ናይ ቅዱሳን ሐዋርያት ስብከት ዝሰምዑ ሰባት ነዚኦም መስኪሮም ከምዚ ድማ ይብል ቃል ነፍሲ ወከፍ በቋንቋም ክዛረቡ ዝሰምዑ ከዓ ዝብልዎ ጠፍኦም ከምዚ ስዕብ እንዳበሉ ከዓ ኩላቶም ተገረሙን ተደነቁን እነሆ እዞም ዛረቡ ኩሎም ገሊላውያን እንዳይኮኑን ከመይ ኢልና ደኣ በበቲ ዝተወለድናሉ ቋንቋ ክዛረቡ ንሰምዖም ኣለና ንሕና ሰብ ጴርጤን ሰብ ሜድን ሰብ ኢሎምን እቶም ኣብ መሶፖታምያ ኣብ ይሁዳን ኣብ ቆጶዶቅያን ኣብ ጳንጦስን ኣብ ኤስያን ዝነብሩን ኣብ ፍርግያን ኣብ ጵንፍልያን ኣብ ግብፅን ኣብ ከባቢ ቀሬኔ ዘለዎ ዓድታት ሊብያን ካብ ሮማ ዝመጻና ኣይሁድን ናብ ሃይማኖት ኣይሁድ ዝኣተና ወገን ኣሕዛብን ሰብ ቀርጤስን ዓረብን ኢና እንተኾነ እነሆ በብቋንቋና ብዛዕባ እቲ ዓብዪ ግብሪ ኣምላክ ክዛረቡ ንሰምዖም ኣለና እዚ ዝበሉ እቶም ካብ ኩሉ ኩርናት ዓለም ኣብቲ ዕለት እቲ ኣብ ኢየሩሳሌም ተኣኪቦም ዝነበሩ ህዝቢ እዮም ኩላቶም ሰንቢዶም ዝብልዎ ጠፍኦም ይብል እዚ ነገር እዚስ እንታይ ኮን ይኸውን ተባሃሉ ገሊኣቶም ግና ኣላ ገጽሎም እዚኣቶም ጉዕሽ ወይኒ ሰትዮም ሰኺሮም እዮም በሉ ግብረ ሐዋርያት ምዕራፍ 2 ካብ ፍቕዲ 6 ክሳብ ፍቕዲ 13 ቋንቋ እምበኣር ኣብ ዝተፈላለየ ቦታ ዝዝረብ በብቲ ዝዓበይሉ ሕብረተሰብን ሃገርን ከዓ ዝተፈልጠ ትርጉም ዘለዎ እዩ ሎማ ዓለም ብዝተፈላለየ ቋንቋታት ገይሮም ኣብ ዝተፈላለየ ዓምድታት ሓበሬታ ኮነ ትምህርቲ ካልእን ክመሓላለፍ ወይ ድማ ክተመሓላለፍ ንሪኢ ኣለና እዚ ከዓ ዋላ ካብ ዓለም ዘሎ ኩሉ ሰብ ንኩሉ እቲ ዝዝርጋ ሓበሬታ ኣይረዳእዮ እምበር ንሱስ ዝዓበይሉ ዋናታት ዘለዎ ቋንቋ እዩ ሰብ ዝሃለወ ይሃሉ ዝዛረቡ ቋንቋ ኩሉ ናተይ ዝብልዎ ሕብረተሰብ ኣለዎ ዋና ዘይብሉ ቋንቋ የለን ማለት እዩ ሎሚ ግና ብዙሓት ሰባት ትርጉም ዘይብሉ ዝኾነ ሕብረተሰብ እውን ዘይውንኑ ቋንቋ ኢሎም ዝሰምይዎ ክዛረቡ ይስምዑ እዮም ኣብዚ ግን ብቐዳምነት ናይ ሓደ ቋንቋ መምዘኒ ብዛዕባ ዋንነቱ ዝምልከት እዩ ናቲ ሓደ ቋንቋ ክንብሎ እንተኮይንና ዋና ክህልዎ ኣለዎ ዝዛረብ ሕብረተሰብ ክህልዎ ኣለዎ ናተይ ዝብል ኣካል ክህልዎ ኣለዎ ማለት እዩ ስለዚ በቀዳምነት ናይ ሓደ ቋንቋ መምዘኒ ብዛዕባ ዋንነቱ ዝምልከት እዩ ብርሃን ዓለም ቅዱስ ጳውሎስ ከም ዝመሃረና ዋና ዘይብሉ ቋንቋ የለን ዋላ እኳ ኣብ ብዙሕ ቦታታት ብብዙሕ ሕብረተሰብ ዝዝረብ ቋንቋ ይሃሉ እምበር ኮይኑ ግና ነፍሲ ወከፍ ቋንቋ ዝዓበየላን ዝጥቀመላን ሕብረተሰብ ክህልዋ ግድን እዩ ነዚ ከዓ ቋንቋ ክበሃል ከሎ ዋንነት ክህልዎ ግድን እዩ ዝተባህለ ካብ ሃይማኖት ዝዘንበሉ ሰባት ግና ሓድሽ ቋንቋ ብዝብል ናይ ሰይጣን ተልእኾ ኣብ ምፍጻም ተጸሚዶም ይርከቡ
ኣብ ዓለም ሓድሽ ቋንቋ ኣሎ ድዩ እንተተባሂሉ ንቅዱሳን ሐዋርያት ዝተገልጸሎም ቋንቋ እኳ ንዓቶም እዩ ሓድሽ ዝነበረ እምበር ነቶም ዝሰምዕዎን ዝዛረብዎን ዝነበሩ ሰባት ግና ሓድሽ ኣይነበረን እቶም ዝዛረቡ ዝነበሩ ሐዋርያት ሓድሽ ምክንያቱ ምሶም ዝዓበየ ዝፈልጡ ቋንቋ ኣይነበረን ነቶም ሰምዕዎ ነቶም ወናታት ግን ሓድሽ ኣይነበረን እቲ ጽሑፍ እንታይ ዝብል መንፈስ ቅዱስ ክዛረቡ ከም ዝሃብዎም ውን ብኻልእ ቋንቋታት ክዛረቡ ጀመሩ ይዝብል ብኻልእ ቋንቋታት ማለት ካብቲ ዝዓበየ ቋንቋ ወጻኢ ናይ ካልኦት ሰባት ናይ ካልኦት ኣብ ካልእ ዓለም ዝነብሩ ህዝብታት ምስኦም ዘየሎ ቋንቋ ኣብቲ ንሶም ዝዓበይሉ ክዛረቡሉን ክሰምዕዎን ዘይክእሉ ዝነበሩ ቋንቋታት ብኻልእ ቋንቋ ክዛረቡ ጀመሩ ይብል ግብረ ሐዋርያት ምዕራፍ 2 ቁጥሪ 4 እቲ ካልእ ቋንቋታት ተባሂሉ ዘሎ ከምቲ ቀዲምና ክንብሎ ዝጸናሕና ቅዱሳን ሐዋርያት ዝዓበይሉ ቋንቋ ወይ ድማ ካብቲ ዝዓበይሉ ቋንቋ ወጻኢ ግናኸ ናይ ካልኦት ሰባት ቋንቋ ከም ዝነበረ ርዱ እዩ እዚ ምዃኑ ከዓ ከም ተቀዲምና ዝረኣናዮ እቶም ካብ ዝተፈላለዩ ዓድታት ዝመፁ ሰባት በቲ ንሕና ዝዓበይናሎ ቋንቋ በቲ ናትና ቋንቋ ክዛረቡ ንሰምዖም የለና ኢሎም ዝመስከሩን በቲ ዝሰምዑ ቋንቋ ተሰቢኾምን ተነጊርዎምን ዝኣመኑ እቶም 3000 ሰባት ምስክር እዮም ማለት እዩ ከምኡ ምዃኑ እቶም ኣብ ኢየሩሳሌም ዝተኣከቡ ሰባት ምምስካሮም ብቑዕ ኣብነት እዩ መጀመርታ እቲ ብቋንቋ ዝዛረብ ዘሎ ሰብ ነቶም ዝሰምዕዎ ሰባት በቲ ናቶም ቋንቋ ናይ ምትርጓም ጸጋን ዓቕምን ክህልዎ ኣለዎ ነቶም ዝሰምዕዎ ሰባት ብቋንቋኦም ክረድኦም ዘይክእል ተራ ኮይኑ በቲ ዝዛረብ ዘሎ ተርጊሙ ክረድኦም ዘይክእል ተራ ኮይኑ ከዓ ተርጓማይ ኣካል ኣብ ጎኑ ክህልዎ እዚ ነቶም ናይ ቤተክርስትያን ሰባት እዩ ስለዚ እቶም ናይ ቤተክርስትያን ሰባት ብቋንቋ ክዛረቡ ከለዉ ነቶም ሰባት ተርጊሞም ክረድኦም እንድሕር ዘይክኢሎም ወይ ድማ ተርጓማ ኣካል እንተረኣ ዘየሎ ምስኦም ስቕ ይበሉ ምክንያቱ ድኻም ስለ ዝኾነ ፍረ ስለ ዘይብሉ ማለት እዩ ደማይ ቆሮንቶስ ምዕራፍ 14 ፍቅዲ 9 ተቐሚጥዎ ኣሎ እዚ ብዛዕባ እቶም ተተሲኦም ኣብ ዝተፈላለየ መድረኽ ቋንቋታት ንዛረባልና ንዝብሉ ሰባት ኣይኮን ነቶም ናይ ቤተ ክርስቲያን ብርግፅ መንፈስ ቅዱስ ሃብቲ ቋንቋ ናይ ምዝራፍ ጸጋ ዝዓደሎም ሰባት ቤተ ክርስቲያን ንምህናፅ እግዚኣብሔር መንፈስ ቅዱስ ናይ ቋንቋ ልሳን ጸጋ ዝዓደሎም ሰባት ንሰባት ክሰብኩ ንሰባት ክምህሩ መምርሒ ከሕልፉ ኢሎም ኣብ ቅድሚ ሰባት ጠጠው ኣብ ዝብሉ ሰዓትን ግዜን ንሳቶም ነቲ ሰማዓዮም በቲ ዝርድኦ ቋንቋ ክትርጉምሉ ክኽእሉ ኣለዎም ክትርጉምሉ እንድሕር ዘይክእሉ ኮይኖም ከዓ ዝትርጉም ኣካል ኣብ ጎኖም ክህሎ እቲ ዝዛረብ ዘሎ ሰብ ነቲ ህዝቢ ክትርጉመሉ እንተዘይክእል ኮይኑ ወይ ከዓ ኣብ ጎኑ ተርጓሚ እንተደኣ ዘይብሉ ግን ስቕ ይበል ምክንያቱ ምስ ንፋስ ከም ምዝራብ ስለ ዝኾነ እዩ እዚ ነቶም ናይ ቤተ ክርስቲያን ሰባት እዩ ነቶም ብቋንቋታት ኣብ ጉባኤ ምእመናን ዝዛረብ እውን ከምዚ እንዳበለ እዩ ቅዱስ ጳውሎስ ዝእዝዝ እሞ ኸዳ ኣሕዋተይ ክትእከቡ ከለኹም ሓደ ውህበት መዝሙር ኣለዎ ሓደ ናይ መምሃሪ ውህበት ኣለዎ ሓደ ራእይ ኣለዎ ሓደ ብቋንቋታት ናይ ምዝራብ ውህበት ኣለዎ ሓደ ናይ ምትርጓም ውህበት ኣለዎ ኩሉ ንምህናፅ ይገበር ብቋንቋታት ዝዛረቡ እንተለዉ ክልተ እንተበዝሑ ከዓ ሰለስተ ይዛረቡ እሞ በብታራ ይዛረቡ ሓደ ድማ ይተርጉሞ ተርጓሚ እንተዘየለ ግና እቲ ብቋንቋታት ዝዛረብ ኣብታ ቤተ ክርስቲያን ስቕ ይበል ኢሉ ቀዳማይ ቆሮንቶስ ምዕራፍ 14 ካብ ፍቅዲ 26 ክሳብ ፍቅዲ 28 ስለዚ ትርጉም ዘይብሉ ቋንቋ የለን በበይና ዓይነት ቋንቋታት ኣብ ዓለም ኣሎ ትርጉም ዘይብሉ ቋንቋ የለን ዋና ዘይብሉ ቋንቋ የለን ስለዚ ሓደ ሰብ ብቋንቋታት ይዛረብ ኣለኹ እንተደኣ ዝብል ኮይኑ ናይ ቅዱስ ቤተ ክርስቲያን ትእዛዝ ብርሃን ኣብ ቅዱስ ጳውሎስ ዝኣዘዞ እንታይ እዩ እቲ ሰብ ኣብ ቅድሚ ሰማዕቱ ክዛረብ ከሎ ኣብ ቅድሚ ሰማዕቱ ጠው ኢሉ ክዛረብ ከሎ ንሳቶም ብዝሰምዕዎን ብዝርድዎን ቋንቋ ክዛረብ ኣለዎ እቲ ዝዛረቦ ዘሎ ቋንቋ ክትርጉመሎም ክኽእል ኣለዎ ክትርጉመሎም ዘይክእል ተኮይኑ ከዓ ንሱ ዝተዛረቦ ቃል ዝትርጉም ኣካል ክህል ኣለዎ ዝትርጉም ኣካል እንተዘየለዎ ንሱ እውን ክትርጉመሎም ዘይክእል እንተኮይኑ ግና ካብ ምዝራብ ስቕ ይበል ከመይ ከም ንፋስ ምዝራብ ወይ ድማ ከም ምስ ንፋስ ምዝራብ ስለ ዝኾነ ኢሉ ስለዚ ኣብዚ ሕፅር ምዝበለ እንታይ እዩ እግዚአብሔር መንፈስ ቅዱስ ውህበት ቋንቋታት ንቅዱሳን ሐዋርያት ከም ዝሃበ እዚ ሃብቲ እዚ ኩሉ ግዜ ክሳብ ምጽኣት ናይ ቤተ ክርስቲያን ሃብቲ እዩ ትማሊ ሎሚ ጽባሕ መንፈስ ቅዱስ ነቶም ንሱ ዝሓረዮም ንገሊኦም ናይ ትምህርቲ ንገሊኦም ናይ መምራሕ ንገሊኦም ናይ መዝሙር ንገሊኦም ናይ ቋንቋታት ናይ ዝተፈላለዩ ጸጋ ውህበት ይህቦም እዩ ትማሊ ውህበት ዝህብ መንፈስ ቅዱስ ሎሚ ንሱ እዩ እቲ ውህበት ዝህብ ጽባሕ እውን ንሱ እዩ ብዙሕ ዓይነት ውህበት ናይ መንፈስ ቅዱስ ኣሎ ተዋሃበ ውህበት ግና ሓደ መንፈስ ቅዱስ ከም ዝበለ ብርሃን ዓለም ቅዱስ ጳውሎስ እዚ ውህበት እዚ ሎሚ ኣብ ቤተ ክርስቲያን ኣሎ ስለዚ ተኾነ ግና እዚ ውህበት እዚ ዘለዎ ሰብ ብቋንቋታት ምዝራብ ዝኽእለሉ ሰዓትን ግዜን ንሰማዕቱ ክትርጉመለን ክኽእል ኣለዎ ክትርጉም ዘይክእል ኮይኑ ከዓ ተርጓሚ ኣካል ክህል ኣለዎ ተርጓሚ ኣካል ተዘየለ ግን እቲ ሰብ እቲ ስቕ ይበል ኢዳ ዝበለ እምበር ትርጉም ዘይብሉ ቋንቋ ኣሎ ዋና ዘይብሉ ቋንቋ ኣሎ ሰብ ክርድኦ ዘይክእል ቋንቋ ኣሎ ኢሉ ቅዱስ ጳውሎስ
ኢሉ ብርሃን ዓለም ቅዱስ ጳውሎስ ኣይተዛረበን ኣብ ቤተ ክርስቲያን ከምኡ ዝብል ኣስተምህሮ ወይ ድማ ከምኡ ዝብል ትምህርቲ እውን የለን ስለዚ ሓደ ሰብ እግዚኣብሔር መንፈስ ቅዱስ ቋንቋ ገሊፅ ጽለይ ኢሉ ዝዛረብ እንተ ኣሎ ኮይኑ ወይ ድማ ከምቲ ብዙሕ ግዜ ንሰምዖም ሰባት ኣብ መድረኽ ደይቦም ዝጭድሩ ከምቲ ብዙሕ ግዜ ንሰምዖ እግዚኣብሔር መንፈስ ቅዱስ ቋንቋታት ገሊፅ ጽለይ ኢሎም ዝዛረቡ ሰባት መጀመርታ ዝዛረቡ ዘሎ ቋንቋ ናይ መን ቋንቋ እዩ ናይ መን ሃገር ናይ ሕብረተሰብ እንታይ ማለት ይኸ ትርጉሙ ኸንታይ እዩ ስለዚ እዚ ክገብር እንተዳ ዘይክኢሉ እዚ ክኸውን እንተዳ ዘይክኢሉ ከምቲ ብርሃን ዓለም ቅዱስ ጳውሎስ ዝበሎ ትርጉም ዘይብሉ ቋንቋ የለን ግና ብዙሕ ዓይነት ቋንቋ ኣብዚ ዓለም ኣሎ እቲ ብዙሕ ዓይነት ቋንቋ ግና ኩሉ ትርጉም ኣለዎ እዚ ከዓ መንፈስ ቅዱስ እቲ ሓደ መንፈስ ቅዱስ ንዝደለዮ ዝተፈላለየ ጸጋ ስለዝህብ እዩ ዝብል እዩ ስለዚ እምበር ብዛዕባ ቋንቋታት ዝምልከት ሕፅር ብዝበለ ኣብዚ ኣኽለና ደጊምና እታ ናይ መወዳእታ ቀዳማይ ቆሮንቶስ ምዕራፍ 14:26 ክሳብ 28 ኣንቢብና ናይ ሎማዓንቲ ዝነበረና መደብ ኣብዚ ክንዓፂና እሞ ኸዳ ኣሕዋተይ ክትእከቡ ከለኹም ሓደ ውህበት መዝሙር ኣለዎ ሓደ ናይ መምሃር ውህበት ኣለዎ ሓደ ራእይ ኣለዎ ሓደ ብቋንቋታት ናይ ምዝራብ ውህበት ኣለዎ ሓደ ናይ ምትርጓም ውህበት ኣለዎ ኩሉ ንምህናፅ ይገበር ብቋንቋታት ዝዛረቡ እንተለው ክልተ እንተበዝሖ ሰለስተ ይዛረቡ እሞ በብታራ ይዛረቡ ሓደ ድማ ይተርጉሞ ተርጓሚ እንተዝየለ ግና እቲ ብቋንቋታት ዝዛረብ ኣብታ ቤተ ክርስቲያን ስቕ ይበል ቀዳማይ ቆሮንቶስ ምዕራፍ 14:26 ክሳብ 28 እዚ ዘርእየና ሓደ ሰብ ብዙሕ ዓይነት ቋንቋታት ክፈልጥ ይኽእል እዩ መንፈስ ቅዱስ ብዙሕ ዓይነት ቋንቋታት ውህበት ከዕድሎ ይኽእል እዩ ካብቲ ዝዓበየሉ ቋንቋ ወፃኢ ናይ ብዙሕ ሃገራት ናይ ብዙሕ ዓድታት ናይ ብዙሕ ሰባት ወይ ድማ ናይ ብዙሕ ሕብረተሰብ ቋንቋ ክፈልጥን ከጽንዕን ይኽእል እዩ ግና እቲ ቋንቋታት ትጥቀም ከሎ ወይ ድማ ቋንቋ ትጥቀም ከሎ መጀመርታ ንምህናፅ ስለ ዝኾነ ነቶም ሰማዕቱ ንምህናፅ ስለ ዝኾነ ናይ ቤተ ክርስቲያን ዕብየት ናይ ቤተ ክርስቲያን ህንፀት ስለ ዝኾነ ቋንቋ ሰምዑ ኣካላት እቲ ዝዛረቡ ዘሎ ቋንቋ ዝርድዎን ሰምዖን ክኸውን ኣለዎ ንሳቶም ክሰምዖን ክርድዎን ዘይከል ተዳ ኮይኑ ከዓ ክትርጉመለን ክኽእል ኣለዎ በትናቶም ቋንቋ በትናቶም ቋንቋ ክትርጉመለን ዘይክእል እንተዳ ኮይኑ ከዓ ነቲ ቋንቋ ዝትርጉሙ ኣካል ክህል ኣለዎ ስለዚ ካብ ሓደ እዩ ተርጓሚ ኣካል እንተዘየሎ እቲ ንሱ እውን ናብቲ ሰምዑ ቋንቋ ክትርጉም ዘይክእል ተዳ ኮይኑ ቋንቋ ንቤተ ክርስቲያን ንምህናፅ እውን ስለ ዝኾነ መሰረታዊ ዕላማ ናይ መንፈስ ቅዱስ ንቅዱሳን ሃዋርያት ዝዓደሎም ኣብዚ ንምህናፅ ተዳ ኮይኑ ከዓ ሰብ ክርድኦን ክሰምዖን ከስተውዕለን ስለ ዝግባእ እቶም ናይ ቤተ ክርስቲያን ሰባት ብዝርድኡ ቋንቋ ሰባት ብሰምዑ ቋንቋ ክሰብኩ ክምህሩ ከስተምህሩ እቲ ናይ ቤተ ክርስቲያን መልእኽቲ ከመሓላልፉ ክሰምዕዎ ዘይክእል ተዳ ኮይኖም ከዓ ክትርጉሙሎም ዘይክእል ተዳ ኮይኖም ከዓ ተርጓሚ ኣጎነን ክህልው እዚ ግድን እዩ ብርሃን ዓለም ቅዱስ ጳውሎስ እውን ነዚ ዝኣዘዘ እዚ ክገብር ዘይክእል ተዳ ኮይኑ ግና እቲ ብቋንቋታት ክዛረብ ዝኽእል ሰብ እንታይ ይግበር እዩ ዝበለ ስቕ ይበል ኢሉ ስለዚ እግዚኣብሔር ኣምላኽና ስለ ቃላቱ ዝኸበረን ዝተመስገነን ይኹን ደጊምና እግዚአብሔር አምላክ ስለዚህ መሐረና ክብርን ምስጋናን ይኹን ስብሐት ለእግዚአብሔር ለወላዲቱ ድንግል ወለመስቀሉ ክቡር አሜን።